ብስራት ጻዕዳ ትኪ ኣብቲ ቅዱስ ቦታ ቅርዓት ጴጥሮስ ህዝቢ ይቅድስ ቅዱስ ቅዱስ እናለነት ቅዱስ የጻልት ይውድስ ይቅድስ ወሆጭ ቢሉ ትህዝቢ ኣብ ዓንኬል ክቢ ብልቢ ብቀልቢ بعين ልቦና ይጽመድ ኣብ ጸሎት የንቃርር የቋምት ንላዕሊ ንኽርኢ ነቲ ጻዕዳ ትኪ ዝወጽእ ብመንቆርቆር ትኪ እዚ ትኪ ዝምበኣር በመጋርያ ዝሓለፈ ብነበልባል ዝተገርፈ ነቲ ጸሊም ዝሕብሩ ሰጊሩ ንቀይሕ ጓህሪ ስዒሩ ብኾኽ በለልናለ መሰስ ዝብል ዝነበረ ኮነ ድማ ከም ፍቃድ ኣምላኽ መሰስን ካበለ ክሽፍን ምድረ ሰማይ ክማርኽ ነራእይ ተመሃላላይ ኣብቲ ህሞት ኣብቲ ደቂቕ ሰዓት እቲ ሰማያዊ ሰማይ ኣላሽ ዳኣበለ ተኸለለ በቲ ጻዕዳ ትኪ ጥዑም ዜና መበሰሪ እቲ ብስራት መንፈስ ቅዱስ ኣካ ሰማዕናዮ ኦቲ ብስራት እቲ ቅዱስ ኣየወ ረኣናዮ እንክህበና ንርእሰ ሊቃነ ጳጳሳት ልዮ ጐይታ ዝሓረዮ